ሰላም ክቡራት ተኸታተልቲ ዳህሳስ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ቀይሕ ባሕሪ ሕጂ እውን መጥቃዕትታት ምቕጻሉ፣ ኣብ ኤርትራ ዞባ ሰሜናዊ ቀይሕ ባሕሪ ትምባኾን ሽጋራን ንምእጋድ ብዝምልከት ዝግበር ዘሎ ንጥፈታት፣ ሱዳን ምስ ኢትዮጵያ ኣብ ዘዳውባ ከባቢታት ናብ ሓይልታት ቅልጡፍ ደገፍ ዘምርሐ ዘይሕጋዊ ምስግጋር ኣጽዋራት ከም ዘፍሸለት ምግላጻ፣ እስራኤል ብጌጋ ሰለስተ ብሓማስ ጅሆ ተታሒዞም ዝነበሩ ዜጋታታ ከም ዝቐተለት ምእማናን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሰራዊት ሱዳን ናብ ሓይልታት ቅልጡፍ ደገፍ ኣቕኒዑ ነይሩ ዝበሎ ብኮንትሮባንድ ናብ ሱዳን ክኣቱ ተሓሲቡ ዝነበረ ኣጽዋራት ከም ዝተቖጻጸረ ገሊጹ። ወተሃደራዊ ስለያ ሱዳን ኣብ ደቡባዊ ምብራቕ ሱዳን ዞባ ገዳሪፍ እዩ ናብ ሓይልታት ቅልጡፍ ደገፍ ዝዓለመ ክልተ ጽዕነት ኣጽዋር ዓጊቱ ኣብ ትሕቲ ቁጽጽሩ ዝገበረ። እቲ ስርሒት ኣብቲ ንሱዳን ምስ ኢትዮጵያ ዘዳውባ ከባቢታት ዝተፈጸመ ኮይኑ፣ ወተሃደራዊ ስለያ ሱዳን ድማ ነቲ ስርሒት ኣብ ላዕለዋይ ኣጥባራን ከባቢ ዲጋ ሰቲትን ከም ዝፈጸሞን፣ ኣብቲ ስርሒት ከኣ ወተሃደራት ሱዳን ምስቶም ነቲ ምስግጋር ዘሳልጡ ዝነበሩ ሰምሰርቲ ናይ ኣጽዋራት ምልውዋጥ ተኹሲ ከም ዝገበሩ ተገሊጹ። እታ ቀዳመይቲ ጽዕነት 85 G3 ዝዓይነቱ ኣውቶማቲክ ብረት ጽዒና ከም ዝነበረትን ኣብ ቦታና ሲዳራን ዝበሃል ከባቢ ኣብ ትሕቲ ቁጽጽር ሰራዊት ሱዳን ከም ዝኣተወት ክግለጽ እንከሎ፣ እታ ካልኣይቲ ጽዕነት ድማ 107 ኣውቶማቲክ ብረት ጽዒና ኣብ ጀበል ኣልዳህራ ዝበሃል ከባቢ ብሰራዊት ሱዳን ኣብ ትሕቲ ቁጽጽር ከም ዝኣተወት ተገሊጹ። ሰራዊት ሱዳን ብዛዕባ እቲ ኣብ ትሕቲ ቁጽጽር ዘእተዎ ብኮንትሮባንድ ናብታ ሃገር ኣትዩ ኣብ ኢድ ሓይልታት ቅልጡፍ ደገፍ ክበጽሕ ዕላማ ዝነበሮ ኣጽዋራት ኣመልኪቱ ኣውጺኡ ኣብ ዘሎ መግለጺ፣ እቲ ኣጽዋራት ካብ ሓንቲ ሽማ ዘይገለጻ ዓረባዊት ሃገር ከም ዝተለገሰን ብመንገዲ ሽማ ዘይተገለጸት ጎረቤት ሃገር ድማ ናብ ሱዳን ክኣቱ ከም ዝፈተነን፣ ኣብ መጀመርታ ከኣ እቲ ኣጽዋራት ብመንገዲ መራኽብ ብሩባ ኣጥባራን ሴቲትን ኣቢሉ ናብ ሱዳን ከም ዝኣተወ፣ ብድሕሪኡ ኣብ መካይን ተጻዒኑ ናብቲ ናይ ሓይልታት ቅልጡፍ ደገፍ መደበራት የምርሕ ከም ዝነበረ እዩ ሰራዊት ሱዳን ገሊጹ ዘሎ። እዚ ብኮንትሮባንድ ዝሰጋገር ኣጽዋራት ተታሒዙሉ ዘሎ ከባቢ፣ ኣብ ዝሓለፉ ሽዱሽተ ኣዋርሕ ኣብ መንጎ ሓይልታት ቅልጡፍ ደገፍን ሰራዊት ሱዳንን ሓያል ውግኣት ክካየደሉ ዝጸንሐ ከባቢታት ኮይኑ፣ ገለ ካብቲ ጫፍ ዝርከብ ከባቢታት ድማ ምስ ኢትዮጵያ ዘዳውብ ከባቢታት እዩ። ከም ዝፍለጥ፣ ሓይልታት ቅልጡፍ ደገፍ ኣብ ካርቱም ዘለዎም ሓይሊ ንምድንፋዕ ምንጮም ካብ ዘይተፈልጡ ደገፍቶም ዝረኽብዎ ኣጽዋራት ብዝተፈላለየ መንገዲ ብሕቡእ ከም ዝጸንሑ እዩ ዝግለጽ። ሎሚ ኣብ ቀይሕ ባሕሪ ኣማስዩ ክልተ ናይ ንግዲ መራኽብ ብሑቲ መጥቃዕቲ ከም ዝተፈጸመለን ተገሊጹ። እተን ናይ ንግዲ መራኽብ ኣብ ቀይሕ ባሕሪ ኣብ ዝነበራሉ እዋን፣ ካብቶም ኣብ የመን ዝርከቡ ዕጡቓት ሑቲ ካብ መሬት ዝትኮስ ሚሳይል ከም ዝተወንጨፈለን ክግለጽ እንከሎ፣ ሓንቲ ድማ ድሮናት ከም ዝተፈነወላ እዩ ብወገን ኣብቲ ከባቢ ሓያሎ መራኽብ ውግእ ኣዋፊራ ዘላ ኣሜሪካ መግለጺ ዝወጸ። ሑቲ ዋላ እውን ድሮናት ከም ዝሰደደ እንተዘየረጋገጸ፣ ኣብ ልዕሊ ክልተ ናይ ንግዲ መራኽብ ግና ሚሳይላት ከም ዝተኮሰ ተኣሚኑ ኣሎ። እዚ መጥቃዕቲ ከኣ ከም መቐጸልታ ናይቲ ሑቲ ብምኽንያት ኲናት እስራኤልን ሓማስን ናብ እስራኤል ዘምርሓ መራኽብ ንኸጥቅዕ ዝገብሮ ዘሎ ፈተነታት ኮይኑ፣ ኣብ ቀይሕ ባሕሪ ከኣ ዝኾነት ናብ እስራኤል እተቕንዕ መርከብ ከጥቅዕዋ ምዃኖም ድሮ ዕላዊ ገይሮም ኣለዉ። መሰረት ብዛዕባ እቲ ሎሚ ዝተፈጸመ መጥቃዕቲ ወጺኡ ዘሎ ሓበሬታ፣ እተን ናይ ንግዲ መራኽብ ኣብ ባብ ኤል መንደብ ኣብ ዝነበራሉ እዋን እቲ ሚሳይላት ካብ ሑቲ ከም ዝተተኮሰለን እዩ ተገሊጹ። ሓደ ናይ ሚኒስትሪ ምክልኻል ሕቡራት መንግስታት ኣሜሪካ በዓል ስልጣን ንኣጃንስ ፍራንስ ፕረስ ኣብ ዝሃቦ ሓበሬታ፣ ሑቲ ካብ ዝቆጻጸሮ ከባቢታት ብዝተተኮሰ ነገር ሓንቲ ናይ ንግዲ መርከብ ተሃሪማን ገለ ክፋላ ተጎዲኡን ሓዊ ባርዕ ከም ዘጋጠመን ሓበሬታ ኣለና ክብል እዩ ገሊጹ። እዛ ሕጂ ብሑቲ መጥቃዕቲ ተፈጺመላ ዘሎ መርከብ ኣልጀስራ እትበሃል ኮይና፣ ኣብ ጀርመን ዝመደበሩ ሃፓግ ሎይድ ብዝበሃል ትካል እያ እትውነን። ኣብቲ መጥቃዕቲ ዘጋጠማ እዋን ድማ ባንዴራ ኣብ ምዕራብ ኣፍሪቃ እትርከብ ሃገረ ላይቤርያ እያ ሰቒላ ዝነበረት። እታ ነዛ መርከብ እትውንን ሃፓግ ሎይድ እትበሃል ኣብ ጀርመን ዝመደበራ ትካል ብመንገዲ ወሃቢ ቃላ ገይራ ኣብ ዝሃበቶ መግለጺ፣ እታ መርከብ ካብ ግሪክ ተበጊሳ ናብ ሲንጋፖር ተምርሕ ከም ዝነበረት፣ በቲ መጥቃዕቲ ከኣ ኣብ ልዕሊ ሰራሕተኛታት ናይታ መርከብ ዝኾነ ዝወረደ ጉድኣት የለን ድሕሪ ምባል፣ ናብቲ ኣቕኒዓቶ ዝነበረት ዕላማ መንገዳ ቀጺላ ከም ዘላ ገሊጹ ኣሎ። ኣብ የመን ዝርከብ ዕጡቕ ጉጅለ ሑቲ ግና ንመርከብ ኣልጃስራ ከም ዘጥቅዐ ኣፍልጦ እኳ እንተዘይሃበ፣ ንክልተ MCC ፕላቲኒዩም፣ MCC ኣልናያ ዝበሃላ መራኽብ ኣብ ባብ ኤል መንደብ ብሚሳይላት ከም ዘጥቅዐ ግና ተኣሚኑ ኣሎ። ኣሜሪካ ድማ እዚ ናይ ሚሳይላት መጥቃዕቲ ኣብ ሓንቲ መርከብ ባርዕ ፈጢሩ ዘሎ ብምዃኑ፣ ናይ ኣሜሪካ ኣብ ቀይሕ ባሕሪ እትርከብ ጸረ ሚሳይላት ዝዓጠቐት ዲስትሮየር ወይ ሓምሻሽት ዝዓይነታ መርከብ ናብቲ እቲ ፍጻመ ኣጋጢሙሉ ዘሎ ክፋል ቀይሕ ባሕሪ ኣምሪሓ ምህላዋ እያ ሓቢራ። ነዚ ኣብ ቀይሕ ባሕሪ ብተደጋጋሚ ዘጋጥም ዘሎ መጥቃዕቲ ተኸቲሉ ድማ ብዓለም ደረጃ ሓደ ካብ ዝዓበዩ መራኽብ ንግዲ ካብ ዘካይዱ ትካላት ሓደ ዝኾነ ትካል ሜርስክ ብሰንኪ ስግኣት ጸጥታ ኣብ ቀይሕ ባሕሪ ዝግበር ምንቅስቓስ ንግዳውያን መራኽቡ ኣቋሪጽዎ ከም ዘሎ ኣፍሊጡ። ብጀካ እቲ ሎሚ ኣብ ክልተ መራኽብ ተፈጺሙ ዘሎ መጥቃዕቲ፣ ኣብ ዝሓለፉ ሰሙናት እውን ኣብ ቀይሕ ባሕሪ ኣብ ልዕሊ ናይ ጽዕነት መራኽብ ብሚሳይላት፣ ሰብ ኣልቦ ነፈርትን ሑቲ መጥቃዕቲ ኣካይዱ ነይሩ እዩ። ሜርስክ ኣብ ዝሃቦ መግለጺ ድማ፣ ኣብዚ እዋን እዚ ኣብቲ ዞባ ኣብ ልዕሊ መራኽብ ጽዕነት ዝተፈጸመ መጥቃዕትታት ዘሰክፍን ንድሕነት ባሕረኛታት ዓቢ ሓደጋ ዘስዕብን እዩ ብምባል፣ ንግዚኡ ምንቅስቓስ ናይ ንግዲ መራኽቡ በቲ መስመር ኣቋሪጽዎ ምህላዉ እዩ ኣፍሊጡ። ብሓሙስ ሑቲ ኣብ ሓንቲ ብማርስክ እትውነን ናይ ንግዲ መርከብ መጥቃዕቲ ፈጺሙ ዝነበረ ኮይኑ፣ ብዓርቢ ድማ ኣብ ልዕሊ ካልኦት ክልተ መራኽብ ናይ ካልእ ትካል መጥቃዕቲ ምስ ፈጸመ፣ እዚ ዴንማርካዊ ዓርሞሸሽ ትካል ኣብ መስመር ቀይሕ ባሕሪ ዝገብሮ ዝነበረ ምንቅስቓስ ንግዚኡ ከቋርጽ ከም ዝወሰነ እዩ ኣፍሊጡ ዘሎ። ኣብ ኤርትራ ኣብ ዞባ ሰሜናዊ ቀይሕ ባሕሪ ተጠቃምነት ሽጋራን ትምባኾን ኣብ ህዝባዊ ቦታታት ንምእጋድ ንጥፈታት ይካየድ ከም ዘሎ ተገሊጹ። ኣብቲ ኣብ ዞባ ሰሜናዊ ቀይሕ ባሕሪ ሽጋራን ትምባኾን ኣብ ህዝባዊ ቦታታት ንምእጋድ ዝተኻየደ ንጥፈታት ንምግምጋም ዝተጋብአ ዋዕላ ኣብ ዝቐረበ ጸብጻባት፣ ኣብ ዞባ ሰሜናዊ ቀይሕ ባሕሪ ሽጋራን ትምባኾን ኣብ ህዝባዊ ቦታታት ንምእጋዱ ዝተገብረ ንጥፈታት ተስፋ ዝህብ ደኣ ይኹን እምበር፣ ኣብቲ ዝድለ ደረጃ ንምብጻሕ ጌና ጻዕሪ ከም ዝሓትት ተገሊጹ። ኣብቲ ኣኼባ ብተወሳኺ ብዛዕባ ትምባኾ ንምቁጽጻር ዝወጸ ኣዋጅ ቁጽሪ 142/2004፣ ምትካኽ ሽጋራን ጥዕናዊ ሳዕቤናቱን፣ ምትካኽ ሽጋራን ኣከባብን፣ ናይ ባህሪ ለውጢ ኣብ ምቁጽጻር ትምባኾ ሽጋራን፣ ከምኡውን ብዛዕባ ተራን ሓላፍነትን ዝምልከት ኣካላት መብርሂ ቀሪቡን ተዘትዩሉን። ኣብ ኤርትራ ሽጋራን ትምባኾን ኣብ ህዝባዊ ቦታታት ንምእጋድ ኣብ ዞባ ሰሜናዊ ቀይሕ ባሕሪ ጥራይ ዘይኮነ፣ ኣብ ዝሓለፈ ቀረባ መዓልታት እውን ኣብ ዞባ ዓንሰባ ንዝካየድ ዘሎ ንጥፈታት ብዝምልከት ጸብጻብ ቀሪቡ ዝነበረ ኮይኑ፣ ኣብ ዝተፈላለዩ ካልኦት ዞባታት እውን ተመሳሳሊ ንጥፈታት ይካየዱ ምህላዎም እዩ ዝግለጽ። ሰራዊት እስራኤል ኣብ ቃዛ ኣብ ዘካየዶ ዘሎ ኲናት ብጌጋ ካብቶም ብሓማስ ጅሆ ተታሒዞም ዘለዉ ሰለስተ ከም ዝቐተለ ዕላዊ ገይሩ። ሰራዊት እስራኤል ነቶም ብሓማስ ተታሒዞም ዝጸንሑ ሰለስተ እስራኤላውያን ጅሆ ዝቐተለሉ ምኽንያት ብጌጋ ጸላኢ ከም ዝመሰልዎ እዩ ገሊጹ። ክሳብ ሕጂ ኣብ ትሕቲ ሓማስ ልዕሊ 100 ዝበጽሑ ጅሆ ዝተታሕዙ ሰባት ከም ዘለዉ ዝግለጽ ኮይኑ፣ እስራኤል ነቶም ጅሆ ንምውጻእ ድማ ኣብ ዝተፈላለዩ ከባቢታት ቃዛ መጥቃዕትታት ክትገብር ጸኒሓ እያ። ይኹን እምበር፣ ብዘጋጠመ ጌጋ ንሰለስተ ጅሆ ተታሒዞም ዝጸንሑ ወዲ 22 ዓመት ሳምር ተላልካን ወዲ 26 ዓመት ኣሎን ሻምሪዝን ወዲ 28 ዓመት ዮታም ሃይምን ዝበሃሉ እስራኤላውያን ሰራዊታ ከም ዝቐተለ ዕላዊ ገይራ ኣላ። ሰራዊት እስራኤል በዚ ኣጋጢሙ ዘሎ ፍጻመ ኣብ ዘውጽኦ መግለጺ፣ በቲ ፍጻመ ከም ዝሓዝንን ንስድራ ቤት ጽንዓት ይሃብኩምን ድሕሪ ምባል፣ ሃገራዊ ተልእኾና ነቶም ዝጠፍኡ ኣናዲኻ ንኹሎም ጅሆ ዝተታሕዙ ናብ ዓዶም ምምላስ እዩ። እቶም ሰለስተ ሬሳታት ናብ መሬት እስራኤል ተመሊሶም ኣብኡ ብዝተገብረ ምጽራይ መንነቶም ተረጋጊጹ ኣሎ። ብዛዕባ እቲ ዘጋጠመ ድማ ተወሳኺ ምጽራይ ክካየድ እዩ ኢሉ። ወሃቢ ቃል ቤት ጽሕፈት ሕቡራት መንግስታት ኣሜሪካ ጆን ኪርቢ ብወገኑ፣ እቲ ዘጋጠመ ቅትለት ናይቶም ጅሆ ዘሕዝን ጌጋ ኢሉ ክገልጾ እንከሎ፣ ኣሜሪካ እቲ ስርሒት ብልክዕ ብኸመይ ከም ዝተፈጸመ ኣቐዲሙ ሓበሬታ ከም ዘይጸንሓ እያ ገሊጻ ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።